ብርግጽ እንተ ኣሚናትካ፣ እንተ ተቐቢላትካ ግን፣ ጾታዊ ፍትወት ንምግባር ብጣዕሚ ቀሊል ክኸውን ይኽእል እዩ። ሓቂ ንምዝራብ፣ ወላ ህልም ዝበለ ፍቕሪ ምስ ሓደ ወዲ ሒዝና እንከሎ፣ ናብ ዓራት ንምኻድ ፍቓደኛታት ከይንኸውን ንኽእል ኢና። እዚ ዝኾነሉ ዓቢ ምኽንያት ድማ ፍቕርና ንምሕላው እዩ። ሓንቲ ጓል ኩሉ ግዜ እትሓስቦ፣ ሓደ ወዲ እንተ ደኣ ቀልጢፉ ረኺብኒ ክገድፈኒ እዩ እያ ትብል። እቲ ናይ ፍቕሪ ዝምድና ደው ክብል እዩ ዝብል ፍርሓት ኣለና። እዚ ፍርሓት እዚ ድማ ሱቕ ኢሉ ብዘይ ምኽንያት ዝመጽእ ኣይኮነን። ወይ ኣብ ነብሳ ወሪዱ ኣሎ፣ ወይ ድማ ንመሓዛኣ ዘጋጠማ ሪኣ ኣላ፣ ወይ ድማ ዝሰማዓቶ ዕላል ኣለዋ ማለት እዩ። እዚኦም ዝረኣናዮም ሰለስተ ነገራት ሓሶት ኣይኮኑን። ብርግጽ ብዓይና ዝረኣየቶም ወይ ኣብ ነብሳ ዘጋጠማ ሓቀኛ ነገር ስለ ዝኾነ እዩ። ሓንቲ ጓል ምሳይ ናብ ዓራት ክትከይድ ወይ ድማ ምስ ኣፍቃሪተይ ጾታዊ ርክብ ክገብር ይደሊ እየ፣ እንታይ ክገብር ኣለኒ ምስ ዝብል ሕቶ፣ ንባዕሉ ንገዛእ ርእስኻ ምስ ትሓትት ብቑዕ መልሲ ክትምልስ ትኽእል ኢኻ። ኣነ ሎሚ ዘይትፈልጥዎ ነገር ኣይኮንኩን ክነግረኩም። ይኹን እምበር ንምርድኡን ንምቕባሉን ብጣዕሚ ዘሸግረኩም ነገር ስለ ዝኾነ እዩ። ብቐሊሉ በዚ መንገዲ ምስ ትኸዱ፣ ንሕናን ንስኹምን ብፍጹም ኣብ ጾታዊ ፍትወት ዘለና ኣረኣእያ እንርድኣሉ መንገዲ ዝተፈላለየ ስለ ዝኾነ፣ ነዚታት ንምግባር ክኸብደካ ይኽእል እዩ። ኣነ ከረጋግጸልኩም ዝደሊ፣ በዚ ሎሚ ንሪኦ ሓሳብ፣ ነዚ መንገዲ እዚ እንተ ተኸቲልካ፣ ምስታ ተፍቅራ ጓል ናይ ጾታዊ ፍትወት ርክብ ምጅማር ትኽእል ኢኻ። ሕጂ እውን ኣብ ኣእምሮኻ ክትሕዞ ዘለካ፣ ሓንቲ ጓል ምሳኻ ብዛዕባ ጾታዊ ፍትወት ዘለዋ ኣረኣእያ ፊት እትገብሮ ወይ ከኣ ትርድኣሉ፣ ትቕበለሉ መንገዲ ብጣዕሚ ዝተፈላለየ ምዃኑ ከይትርስዕ። ሄቨን እየ ምሳኹም ዘለኹ። ከመይ ቀኒኹም? እንቋዕ ናብዚ ቻነል ብደሓን መጻኹም እንዳበልኩ፣ ናብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ ብትሕትና እዕድመኩም። ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ እምነት እዩ። ሓንቲ ጓል ምስ ኣፍቃሪኣ ናይ ጾታዊ ፍትወት ርክብ ንምጅማር ሙሉእ ብሙሉእ ክትኣምኖ ኣለዋ። ሰባት እምነት ዝቕበሉሉን ዝህብዎን መንገድታት ይፈላለዩ። እምነት ክስእኑ ዝገብሮም ካልእ ብዙሕ ምኽንያት ኣለዎም። በዚ ኮይኑ በቲ ነዚ እምነት ዝበሃል ኣብ ልዕሌኻ ከም ተሕድር ክተረጋግጽ ኣለካ። ብኸመይ እንተልካኒ ድማ ብምሕታት እዩ። ይኣምነካ እየ ግን ዝብል ቃል ተተጠቂማ፣ እዚ ማለት ዘይተመለሰ ዓቢ ሕቶ ኣሎ ማለት እዩ። ናይ እምነት ምጉዳል ኣብ ልዕሌኻ ኣሎ ማለት እዩ። ኩላትና ፍርሓት ኣለና። ብርግጽ እንተ ኣሚናትካ፣ እንተ ተቐቢላትካ ግን ጾታዊ ፍትወት ንምግባር ብጣዕሚ ቀሊል ክኸውን ይኽእል እዩ። ንስኻ ግን እምነት ዝበሃል ነገር እንተ ዘይሂብካያ፣ ልክዕ ኣብ መንጎኹም ነዚ ንምግባር ከቢድ እዩ ዝኸውን። እዚ ጸገም እዚ ክፍታሕ ድማ ንስኻ ኢኻ ነዚ እምነት ክተረጋግጸላ ዘለካ። ንስኻ ናብ ዓራት ምኻድ ኣቕሊልካ ክትርእዮ ትኽእል ኢኻ። እንታይ ጸገም ኣለዎ ኢልካ ክትሓስብ ትኽእል ኢኻ። ንሳ ግን ነቲ ፍቕርን ንዓኻን ትኸስረካ ዘላ ኮይኑ ይስምዓ። ምኽንያቱ እቲ ንሳ ዝስምዓ ዘሎ ስምዒት ንዕኡ ኣይስምዖን እዩ ዘሎ ኢላ እያ ትሓስብ። ንስኻ ዘገድሰካ ዘሎ ብዛዕባ ጾታዊ ፍትወት ጥራይ እዩ ኢላ እያ ትኣምን እምበር፣ ነዚ ተረኺቡ ድማ ክገድፈኒ እዩ ዝብል ፍርሓት ኣለዋ። ስለዚ ብብቑዕ ምኽንያት ክትኣምነካ ከም ዘለዋ ክትገብራ ኣለካ። እዚ ስራሕ እዚ እንተ ጌርካ፣ ምሳይ ንኹሉ ግዜ ክትነብሪ ኢልካ ካቲም ክሳብ ትኣስረላ ከማን ኣይትጽበይን። ትፈትወካ ትኣምነካ ጓል ምሳኻ ርክብ ንምግባር ትደሊ እያ። ካልኣይ ናይ ፍቕሪ ስምዒት እዩ። ሓንቲ ጓል ምሳኻ ክትድቅስ ዝገብራ መቸም ዘፍቀረ ሰብ እንተሎ ይርደኣኒ እዩ። ሓይሊ ናይ ሓቀኛ ፍቕሪ ሓያል እዩ። መብዛሕትኹም ኣወዳት ድማ ነዚ ከም ኣድቫንቴጅ ኢኹም ትጥቀሙሉ። ሓንቲ ጓል ብሰንኪ ፍቕርኻ ተሳዒራ ኣብ ትሕቲ ቁጽጽርካ እንተ ደኣ ኣትያ፣ ዝኾነ ዓይነት ሕቶ ረዚስት ክትገብር ኣይትኽእልን እያ። እዚ ደሓር ምስ ተበራበረት ዋጋ ትኸፍለሉ እዩ ዝኸውን። ምኽንያቱ ከምቲ ዝበልኩኹም ኣብቲ እዋን እቲ እምነት፣ ፍቕሪ፣ ኩሉ ኣባኻ ዝነበራ ስምዒት እዩ። ድሕሪ ቁሩብ ግን እምነትን ፍቕርን ኩሉ ትስእኖ እሞ፣ ንሳ ኸኣ በቲ ዘጋጠማ ሰንቢዳ ኣብ ደቂ ተባዕትዮ እምነት ትበሃል ትስእን፣ ወይ ድማ ሕነ ንምፍዳይ ኣብ ልዕሊ ኣወዳት ከምኡ ትገብር። ስለዚ ሓቂ ንምዝራብ፣ ሓያል ናይ ፍቕሪ ስምዒት ንመብዛሕትና ደቂ ኣንስትዮ ድኹማት ዝገብረና እዩ። በንጻሩ ድማ በተዓባብያ ዝተሃነጻ ሓያላት ደቂ ኣንስትዮ ኣለዋ። እቲ ቀንዲ ነጥቢ ግን እዚ ናይ ፍቕሪ ስምዒት ኣባኻ ክረአ ኣለዎ። እዚ ፍቕሪ እዚ ኣብኣ ጥራይ ዘይኮነ ኣባኻ እውን ሓንቲ ዓይነት ስምዒት ከም ዘለካ ብተግባር ክተርእያ እንተኽኢልካ፣ ምሳኻ ናብ ርክብ ክትኣቱ ኣቕሊላ ክትርእዮ ትኽእል እያ። ፍቕርኻ ከም ዝበልጽ፣ ናታ ምዃንካ፣ ንመጻኢ ንጽባሕ ዋላ ሓንቲ ዝቕይረካ ከም ዘየለ ከም ትሓስብ ተጌርካያ፣ ትሪት ክትገብራ ከለኻ፣ ክተዕልላ ከለኻ፣ ፍቕሪ ምስ ትህባ፣ እትገልጸሉ መንገዲ ብምሉኡ ከም ትኣምነካ እዩ ዝገብራ። ፍቕርኻ ናይ ብሓቂ ምዃኑ ከም ትኣምነካ ይገብራ። ፍቕርኻ ምስቲ ናታ ፍቕሪ ዝመሳሰል ምስ ዝኸውን፣ ንዓኣ ርክብ ቀሊል እዩ ዝኾነላ፣ ፍቓደኛ ድማ ትኸውን ማለት እዩ። ይኹን እምበር፣ ፍቕርኻ ግን ናይ ብሓቂ ክኸውን ኣለዎ። ከም ዝበልኩኹም፣ ንሕና ደቂ ኣንስትዮ ሓቂ ዘይኮነ፣ ሓሶት ዝኾነ ኣቀራርባ ይስምዓና እዩ። ንስምዒት ክስዕራ ዘይክእላ ደቂ ኣንስትዮ ጥራሕ እየን በዚ ዝታለላ። ስለዚ፣ ፍቕርኻ ናይ ብሓቂ እንተ ደኣ ኮይኑ፣ ንሳ እውን ፍቕሪ ምሳኻ እንተሒዝዋ፣ ጾታዊ ፍትወት ምሳኻ ክትገብር ዘጠራጥር ኣይኮነን። ሳልሳይ፣ ሓንቲ ጓል ምሳኻ ርክብ ክትገብር ዝገብራ ቅንኢ እዩ። ሓቂ ምዝራብ፣ ብዙሓት በዚ ዘይክትሰማምዑ ወይ ዘይክትፈትውዎ ትኽእሉ ኢኹም። ብፍላይ ድማ ደቂ ኣንስትዮ ነዚ ቪድዮ ትርእይኦ እንተለኽን፣ ኣወዳት ድማ ነዚ ሓበሬታ ንሕማቕ ኣብ ልዕሊ ኣሕዋትኩም ከይትጥቀሙሉ በጃኹም። ምኽንያቱ ንስኻ ሎሚ ክትጥቀመሉ ትኽእል ኢኻ። እዚ ግን ናይ ግዜ ጉዳይ እዩ እሞ ተመሊሱ ናባኻ ከም ዝመጽእ ኣይትረስዕ። ሓንቲ ጓል ብፍላይ ትፈትወካ እንተኾይና፣ እዚ ቅንኢ እዚ ናብኡ ንኽትኣቱ ብጣዕሚ እዩ ዝደፋፍኣ። ምናልባት ምስ ሓንቲ ጓል ተራእያትካ፣ ብስራሕ ይኹን ብኻልእ ነገር፣ ኣብ ዙርያኻ ኣዋልድ እንተለዋ፣ ኣባኻ እትርእዮ ነገራት ናብ ከምዚ ዓይነት ነገር ንኽትኣቱ ይደፋፍኣ እዩ። ከምዚ ክገብር ይኽእል እዩ ዝብል ሓሳብ ናብ ኣእምሮኣ ዝፈጥር እንተኾይኑ፣ ኣብዚ ሰዓት ምሳኻ ርክብ ንኽትገብር ፈቓደኛ ትኸውን። ዝደፋፍኣና ቅንኢ ዝበሃል ስምዒት ኣሎ። ራብዓይ፣ ሓንቲ ጓል ምሳኻ ክትድቅስ ዝገብራ ራይት ታይም እዩ። ነታ ግዜ እቲኣ ምስኣ ትድቅሰላ ምጽባይ እዩ። እዚ መብዛሕትኡ ግዜ ኣብቶም ናይ ብሓቂ ዘፍቅሩ ኣወዳት ዝረአ እዩ። ነታ ግዜ ብዓቕሊ ይጽበይዋ እዮም። ብተደጋጋሚ ብዛዕባ እዚ ኣርእስቲ እዚ ኣይዛረቡን እዮም። ብጣዕሚ ብዓቕልኻን ኣተሓሳስባኻን ትሰሓብ። ብፍቓዳ ብምሉእ ምትእምማን ነዚ ነገር እዚ ክትፍጽም ዘገድዳ እቲ ናትካ ዘይምህዋኽ፣ እቲ ናትካ ትዕግስቲ ስለ ትዕዘቦ እያ። በቃ እንታይ ዓይነት ፍቕርን ክብርን ኣለካ ብግብሪ ኢኻ ተርእያ ዘለኻ። ነዚ ሓያል ፍቕሪ ብምዕዛብ ኣብ መንጎኹም ዝፍጠር ምትእምማን የዕብዮ እዩ። ተመሊሳ ባዕላ ከማን እንታይ እዩ ብዛዕባ እዚ ነገር እዚ ዘይሓትት? ኣብኣ ዘለካ ክብረትን ኣረኣእያን ብጣዕሚ እያ ትርድኦ። ካልእ ድማ ክትፈልጡልና ንደልዮ ነገር እንታይ ምዃኑ ክነግረኩም። እስኻትኩም ከማን ክትርድኡልና ትኽእሉ ኢኹም ኢለ እየ ዝሓስብ። ሓደ ወዲ ፍቕሪ እንተደኣ ሒዝዎ ምሳይ ብዛዕባ ጾታዊ ርክብ ኣየዕልልን እዩ። ብዛዕባ እዚ ነገር እዚ ኣይሓትትን። ክሳብ ዝደለኽዎ ግዜ ይጽበየኒ እዩ ዝብል ምሉእነት ኣለና። እዚ ነገር እዚ ድማ ብተግባር ተርኢኻያ፣ ሓደ መዓልቲ ግዜኡ ምስ ኣኸለ ወይ ድማ ኣብቲ ክትገብርዎ ዘለኩም ግዜ ምስ ተሓታ እምቢ ንምባል ኣይትደፍርን። ኩሉ ፍቕርኻ፣ ትዕግስትኻ፣ ኣብኣ ዘለካ ኣኽብሮት ንድሕሪት ተመሊሳ እያ ትዝክሮ። ነዚ ኩሉ ሓሲባ ተረዲኣ ምናልባት እምቢ ኣይክትብልን ትኽእል እያ። ትዕግስትኻ፣ ክብረትካ ኣብ ትኽክለኛ ግዜ ሓንቲ ጓል ምሳኻ ርክብ ክትገብር ትኽእል እያ።